ኣሰላሙ ዓለይኩም ወራህመቱላሂ ወበረካቱ። ሰላም ዝኸበርኩም ተኸታተልቲ ነጃት ቢዩቲ ቻነል፣ ንሎሚ ሒዘልኩም መፅየ ዘለኹ ቀላልን ጥዕምትን ከምኡ እውን ኣብ ሓፂር ግዜ ክንሰርሓ ንኽእል ብስኩት ዓይነት ንቁርሲ ቡን ከምኡ እውን ንጣዕሞትን ንቁርስን ክትከውን ትኽእል ቅጫ ኢና ክንሰርሕ። ነዚኣ ንኽንሰርሕ ዘድልዩና ነገራት ከዓ ሰለስተ ሓባ እንቋቑሖ፣ ሓደ ቡሽ ርብዕ ጎደል ሽኮር፣ ፍርቂ ቡሽ ዘይቲ፣ ሰለስተ ማንካ ጣውላ ጸባ ፓውደር፣ ሓደን ፈረቓን ማንካ ሻሂ ቤኪንግ ፓውደር፣ ከምኡ እውን ፍርቂ ማንካ ሻሂ ቫኒላ ብሓንሳብ ጌርና ኣጸቢቕና ክንሃርሞ ኢና። እቲ ሽኮሩ ስጋብ ዝሓቅቕ ማለት እዩ። ኣብዚኣ ሓሩጭ ኣይንዕቅነላን ኢና፣ ካብ ኢድና ፍልይ ስጋብ ዝብል እንዳረኣና ማለት እዩ ኢና ክንልዕጥጦ። ራይ ከምዚ ጌርና ሓሩጭ እንዳወሰኽና ካብ ኢድና ስጋብ ዝፍለይ ከነዳውሶ ኢና። ከምዚኣ መፅያትልና ኣላ። ኣብ ባዴላ ዘይቲ ለኺና ክንፀጦ ኢና። ኣነ ብሰለስተ ዓይነት ኣሰራርሓ ዲዛይን ገይረ ኣቕሪበልክን ኣለኹ። እታ ዝመረፅክንኣ ጌርክን ትሰርሓ ማለት እዩ። መልማላታ፣ ዝኾነ ዓይነት መልማላታ ጌርና ክንሰርሓ ንኽእል ኢና። ብላዕሊ ለኺና ማለት እዩ። እንተደሊና እውን ስምስም ንስንሰሉ ንኽእል። ወይ እውን ካብታ ዝሸብለልናያ ቢሑቕ ንእሽተይ ኣትሪፍና ቁሩብ ሓሩጭ ወሲኽና ኣትርር ነብላ ብናይ ካሮት መፋሕፍሒ ጌርና ከም ዲዛይን ከምዚ ጌርና እንዳፋሕፋሕና እውን ክንጥቀመላ ንኽእል ኢና ማለት እዩ። ካብዚአን ሰለስተ ዓይነት ድመረፅክንኣ ኣገባብ ጌርክን ክትሰርሓኣ ትኽእላ ኢኽን። ኣብ 150 ዲግሪ ዋዒ ዘለዎ ፍሩን ን10 እስካብ 15 ደቂቕ ኣብ ፎርኖ ኣእቲና ከነብስላ ኢና። ሕራይ ምስ በሰለት ምስ ኣውፃእናያ ኣብኣ ከለና ክንቆርፃ ኣለና፣ ብዝደለናዮ ዲዛይን ጌርና ማለት እዩ። ምኽንያቱ እንድሕር ነቒፃ ክትቁረፀልና ኣይትኽእልን እያ፣ ብስኩት ስለ ዝኾነት ማለት እዩ። ሕራይ ኩላትክን ክትፍትንኣ ተስፋ ይገብር። ኣነ ብኸምዚ ዓይነት ዲዛይን ገይረ ቆሪፀያ ኣለኹ። ሕራይ ናይ ሎሚ ቪድዮይ እዚኣ እያ ነይራ። ብኻልእ ቪድዮ ስጋብ ዝመፀክን ሰላም።